ዘለኩም። ስኢልኩም እዛ ናይ ዓማፂ ስርዓት ባንዴራ ጥራይ ሒዝኩም ስእልና ፖስት እናገበርኩም ተጋሩ እዮም ዶ ገለ ገለ። ኦኬ፣ ትግራወይቲ፣ so what? ካብ ምፍካር ሓሊፍካ ንዓይስ እንታይ ኢኻ ክትገብረኒ? እንታይ ክንገብረኪ ዳ? ግበሩና ድዩስ? እዋኣታ፣ እቲ ቃላት እባ ይወጻካ እዩ፣ ምሕማቕ ዚስካ ወደይ። ሓንቲ ክብለኪ ጥራይ፣ ንትግራወይቲ ኮንኪ ንሻዕብያ ክትሃርሚ ምጽ እሞ። ንሕና መጺናኩም ኣይንፈልጥን፣ ንስኹም ኢኹም መጺኹምኒ ኢልካ እሞ ተዛረብ ደሓን። ስለዚ ኣታ ፊሊ ትበሃል ኣይገድሰካን እዩ ማለት፣ ፊሊ ትበሃል ወዲ። እቶም ተባእሱ ዘለኹም ሰልጠነ ኣብ ፕሮፋይል፣ ኣብ ናትካ ስእሊ ኣብ ፕሮፋይልካ ገይሩ ኢልኩም ተባእሱ ዘለኹም። ውፉይ ግን ሰዓትን ገለን ዋላ 3 ሰዓት ሰሚዕካዮ ዋላ ሓንቲ ኣይትሕዝን ኢኻ። ኣብ ኣዲስ ኣበባ ዝቕመጡ ኣዝዮም ብሉጻትን ንፉዓትን ኣትዮም ኣለዉ። ንዓሰብ ዳንኤል መለስ ዝርከቦም ተዋሳኣይ፣ ብሉጽ ተዋሳኣይና። እዚ ኩሉ ጌርናሎም ኢትዮጵያውያን፣ ሓቂ ሓይሽ ከማና ገይሩ ዝሓገዞም የለን። ንሕና እኳ፣ ንሕና ኣብዚ ዓዲ እዚኣ ተወሊድናላ፣ ኣብ መንጎ፣ ኣብ ማእከል ዓድና ገለ ንተሓዘላ ነይርናስ፣ እንታይ መጫበጢ ኣለካ ኮይኑ እዩ ከምዚ ግበሩ ትብሎም ዘለኻ ኢለ ይዛረበካ ኣይነበርኩን። ቀረባ እዋን እኮ እዩ። ንምንታይ ደኣ ትሕሱ ሕጂ? ሰራዊት ኤርትራ ተዘይኣቱ ኣብይ እንታይ ምኾነ ነይሩ ትፈልጥዎ እዮም። ካብ ኣምሓራይ ኣብ ዳባት ወሲዱ ክጻወተልካ ዝኽእል ብኽብረትካ ምስ ኣዴኻን ኣቦኻን ኣብ ዓድኻ ክብረት ካበይ ክትረኽቦ? እንድሕር ክሰጎም ጀሚሩ የቐንየልና ኣይትመልሲ። ኣብቲ ናይ ሎማዓንቲ ቪድዮ ክንሰግር እንተለና ቀዳማይ ንረኽቦ ኣብቲ ቪድዮ ማለት እዩ፣ ወይ ከዓ ንቕድሚት ወፂኡ ንረኽቦ ዘለና ቪድዮ እንታይ ዝብል እዩ? ብዛዕባ ደገፍቲ ኮይንኩም እሲ፣ ደገፍቲ ህግደፋውያን፣ ደገፍቲ ህወሓታውያን ዶ ገለ ኮይንኩም እሲ ተጋሩ ንትብሉና ዝብሉ ዘሎ ብርጌድ ንሓመዱ እዮም። ሕጂ ንምንታይ ኢኹም ከምኡ ትብልዎም? ማለት እንታይ ስለ ዝኾነ እዮም ከምኡ ትብልዎም እዩ እቲ ዋና ነገሩ። ንዚ ንምጽላእ ዘይኮነስ ትዛረብ እንድያ ዘላ፣ ንስማዓያ እሞ። ፕሮፋይል የብልኩም፣ ስእሊ የብልኩም። ስኢልኩም እዛ ናይ ዓማፂ ስርዓት ባንዴራ ጥራይ ሒዝኩም ስእልና ፖስት እናገበርኩም ተጋሩ እዮም ዶ ገለ ገለ። ኦኬ፣ ትግራወይቲ፣ so what? What? ኦኬ፣ ትግራወይቲ እየ። እንታይ ከተምጽእ ኢኻ? So what? ትግራወይቲ። I am ትግራወይቲ። እንታይ ክትገብረኒ ኢኻ ንዓይ? ካብ ምፍካር ሓሊፍካ ንዓይስ እንታይ ኢኻ ክትገብረኒ? ኣነ ትግራወይቲ እየ ይብለካ ኣለኹ ኣፈይ መሊአ። ዕም ዝበለ ይተሓጎም። እንታይ ኢኻ ክትገብረኒ ንዓይ? እንታይ ክንገብረኪ ዳ? እወ፣ እንታይ ኢኺ ክገብረኪ ደሊኽዮ? ማለት ኣነስ ግበሩና ድዩስ? እወ፣ ኣታ፣ እቲ ቃላት እባ ይወጻካ እዩ፣ ምሕማቕ ዚስካ ወደይ። ኣነ ማለትስ ባዕልኻ ጸዊዕኻ ጽልኢ ይበሃል። ኣነ ትግራወይቲ እየ፣ እንታይ እዮም ሕጂ? እንታይ ኢኻ ክትገብረኒ ሕጂ ማለት? ከምዚ ዓይነት ሓደ እንድሕር ደኣ ተኻቲዕኻ ንባዕሉ መልሲ ክኾነኪ ክብርትን ፍትውትን ንእሽትለይ ኣይትናደዲ። እዚኣ በቃ እታ መሰረታዊት ትበሃል ነገር ዝዛረበኪ ዘለኹ እየ። ንስኺ ትግራወይቲ ኮይንኪ ማለት ሕብንቲ፣ ኩርዕቲ፣ ደቂ ባህሊ ዘለዎም፣ ደቂ ሰብ ስልጣነ፣ ደቂ ኣኽሱም፣ ደቂ ሰብ ያታ ኮንኪ እምበር እንታይ እሞ ኮነ? ሸናዕደይ ትብልሉን ከምኡ እንተተባሂልኪ። ትማሊሲ ሓንቲ ቪድዮ እንዳረኣኹ እንደ ነይረ፣ ዳሕራይ ሉል ቴድሮስ ማለት እዩ። ዝኾነት ቪድዮ ልኢኻስ ዓጋመ ኢሉ ሃፍታ ርእይቶ ጽሒፉላ ማለት እዩ። ጉድ ኮምፕሊመንተሪ ኢላታ። ከምዚ እዩ በቃ ሰብ እንታይ እዩ ዝበሃል፣ ስማርት ክትከውን ኣለካ። ኢግኖራንስ ኢዝ ዘ ቤስት ካራቴ ይብሉ ቻይናውያን። ስለዚ ዝኾነ ይኹን ዘረባ ከዓ እንተተዘሪቡካ ኢግኖር እዩ ክትገብሮ ዘለካ ማለት እዩ። ብፍላይ ከዓ ዘይጠብቀካ ተኾይኑ፣ ዝጠብቀካ ዋላ ተኾይኑ ንጽቡቕ ተተዛሪቡካ who cares? እዚ ማለት እኮ ናይቶም ቅድሚ ሕጂ ዓጽሚ እንዳቆጸሩ ሸውዓተ ትውልዲ፣ 80 ትውልዲ እንዳቆጸሩ ሰብ ካብ ሰብ ዘበላልጹ ዝነበሩ እዩ እምበር ኣብዚ ሕጂ ሰዓት ዲስታንስ ታይም ዲኬይ ዝበሃል ግሎባል ዓለም ሙሉእ ብሙሉእ ሲ ሓንቲ ኣብ ዝኾነትሉ ወይ ከዓ ሽሪንክ ኣብ ዝገበረሉ ዓለምስ ንስኻ ትግራዋይ ኢኻ፣ ንስኻ ካብ ኤርትራ ገጽ ኢኻ መጺኻ፣ ንስኻ ብወገን ቀይሕ ባሕሪ ትውለድ ገለ ተልካያ ሰብ እንታይ ይብለካ? እንታይ ተፍሪ እዩ ዝብለካ ሰብ ሎሚ ማለት። እንታይ ኢኻ ተፍሪ? ስራሕኻ እንታይ እዩ? እንድሕር ደኣ ነጊርካያ ጽቡቕ። መንእሰይ መልስ። ትግራወይቲ ኮንኪ ብምርጫኺ ኩኒ፣ ንዓና ዝጎድለና የለ፣ ዝምላኣና የለን። ግን ትግራወይቲ ኮንኪ ንሻዕብያ እሞ ክትሃርሚ መጺ ኣብኣ ክትድከሪ ኢኺ። እዚኣ ከም ዘላ ጥራይ ፍለጥያ። ደሓር ሽዑ በቃ ንህዝብና ከም ስለ ዝበልና ተጋዲሎምና ገለገለ ከኣ ትብሉ። እንቋዕ ብኣፍኪ ኣመንኪ፣ እንቋዕ ሕጉስቲ፣ እንቋዕ ኩርዕቲ ትግራወይቲ ኮንኪ ማለት እዩ። ሓንቲ ክብለኪ ጥራይ፣ ንትግራወይቲ ኮንኪ ንሻዕብያ ክትሃርሚ ምጽ እሞ ኣብኣ ክትረኽብያ ኢኺ። እዚኣ እታ መልእኽቲ። መንእሰይ እንዲኻ ንስኻ ሓቂ ዓብዪ ክንዲ ገለ ትኾን መንእሰይ። እንድሕር ደኣ ክንረዳዳእ ኮይና ኣነ ንስኻን ሞግተኒ ንኣብነት ብሓሳብ። ኣይ ንሕና መጺናኩም ኣይንፈልጥን፣ ንስኹም ኢኹም መጺኹምኒ ኢልካ እሞ ተዛረብ ደሓን። እሺ ክብለካ ኣነ ዋላ ሓንቲ ጸገም እኮ የለን። ግን ኣነ ዝዛረበካ ዘለኹ እንድሕር ደኣ ተረዲእካ ኮይኑ እቲ ዋና ቀንዲ ምኽንያትሲ ንሕና መጺናኩም ኣይኮናን ከምኡ። በቃ ባህርየ ጸባያቱ ኢላ መን እያ ሄለን መለስማ። በቃ ከምኡ እዩ፣ ኣይትእመንዎ እዩ ክትብል ትኽእል እምበር፣ ንኣብነት ኣብ ዝሓለፈ 3 ዓመትሲ እንታይ ክወቅጥ ዶ መጺኡ እዩ? ኣለዎ ዕላማ። እንታይ ምዃኑ ኣይንፈልጥን። እንተስ ኣብ ሰማይ እንተስ ኣብ መሬት ንዝኾነ ዕላማ ተኣሚቱ እያ። እቶም ደገፍቲ ኣሚቱ ልዕሊ ማንም ሓሲቡ ቀዲሙ እዮም ዝብሉ። ልዕሊ ማንም ሓሲብካ ቀዲምካ ስልጣነ ዘየምጽእ ኣመተን ሓሳብን ራእይን እንተዝተርፍከ እንታይ ዋጋ ኣለዎ? ከምዚ ዓይነት እንታይ ይበሃል ህዝብኻ ፋሕፋሕ ኣቢሉ በቲንዎ እኮ እዮም። መዓት መንእሰይ ኣለካ እናልካ ንስኻ ንባዕልኻ ሕጂስ ሞራሊ ክተውግዕ እንድሕር ደኣ ኮይንካ እውን እኮ ዓዲ ብዛዕባ ዓድኻ እንተተመካሕኻ ኣነ ዋላ ሓንቲ ፀገም የብለይን። ምክንያቱ ኣነ እውን ብዓደይ ይምካሕ እየ። ሶ ሪስፔክት ዛት የኽብረልካ። ሱቕ ኢልካ ኣጉል ዝኾነ ኩሉ ግዜ ንስኻ ሕጂ ክርእየካ ከለኹ ከም ማንቲለ ማለት እዩ ጥርጥር ኢኻ። መን መርዓት ምስ በለክን ትኳሓዳ ንዓኻሲ መን እዩ ሓሲቡካ? ሕጂ ንኣብነት ኣብ ትግራይ ፊልሞን ዝበሃል ዶ ዝኾነ ገለ ዝበሃል ሰብ ኣሎ ኢሎም ንዓኻስ ተቃዋሚ ድዮም ዝብሉኻ ደጋፊ ድዮም ዝብሉኻ? ሓደ መንእሰይ ኢኻ ካብቶም ኣሕዋትካ መንእሰይ። ኩሉ ግዜ ክሰምዐካ ተለኹ ግን ኣፍካ ተወቂጡ እዩ። ትግራይ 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 ኣፍካ ትውቃጥ እዩ ኣለዎ። ፀገም ኣለካ ማለት እዩ። ሽግር ኣለካ እምበር ባህሪርካ ዋላ ንስኻ ንስኻ ባህሪርካ ርግፀኛ እየ ኣብ ሽግር ኢኻ ክትወድቕ። እዚ ንዓኻ ፅቡቅ ኣይኮነን። መንእሰይ ከማይ ንኡስ እንዲ ሓቀይ ግደፎ። ኣነ ንስኻን ክልታና ዝጠቕመና ንስራሕ ንሱ ከዓ እንታይ እዩ ምፍታው። በዚ ንጀምር። ከተማ ክነግረኩም እቶም ተባእሱ ዘለኹም ሰልጠነ ኣብ ፕሮፋይል ናትካ ስእሊ ኣብ ፕሮፋይልካ ገይሩ ኢልኩም ተባእሱ ዘለኹም እንታይ ፀገም ኣለዎ? ሰልጠነ ናተይ ስእሊ ኣብ ፕሮፋይል ተገበረ ጥራይ ፖለቲካ ትደገፈካ ድዩ ኣብ ፕሮፋይልካ ትገብረካ? ብካልእ ክድግፈኒ ይክእልኒ ወይ ከዓ ኣብ ጎነይ ክኸውን ኣይክእልኒ ወይ ከዓ ድማ ተረኣዩ ክዛረብ ኣይክእልኒ። ስለዚ ኣታ ፊሊ ትበሃል ኣይገድሰካን እዩ ማለት ፊሊ ትበሃል ወዲ ተረዲካ ኣሎ። ብርቕርቕ ኣይትበል ኣይገድሰካን። ተደሪ ስእለ ይግበር ተደሪ ስእሊ ናይ ካልእ ይግበር ኣይገድሰካን። ስጋብ ንዓይ ዘይተንከፈኒ ኣብ ሂወተይ ሰልጠነ ድላይ ተደሪዩ ተቃዋማይ ይኹን ተደሪዩ ትግራዋይ ይኹን ተገዲ ኣምሓራ ይኹን። ስለዚ ተጠንቀቁ ማለት እዩ። ከተማ ትኽክለኛ ዘረባ እዩ ይዛረብ ዘሎ። ዝኾነ ይኹን ሰብ ክሳብ ንዓይ ዘይተቃወመኒ ክሳብ ናብ ናተይ መፂኡ ሲ ሃመማ ዓይነይ ክሳብ ዘይተንከፈለይ who cares ከም ድልየቱ ክገብር ይኽእል ይብለካ ኣሎ። እዚኣ ማለት እንታይ ድያ ትርድአካ ዘላ ፊሊ ንዓኻ ንበይንኻ ብፍሉይ ድያ ትርድአካ? ኣነስ እስኪ ቀፅል ከተማ። ኣይ ከተማ ስልጡን ኢኻ ዝማሪ ነው እካ እዚኣማ። ኣብዚ ዘይከውን ትዛረቡ። እዚ ሪስቶሬሽን ይበሃል ወይ ከዓ ምምላስ ይበሃል። እዚ ናብ ዝነበርካዮ ናብ ቀደም ዝተወለድካዮ እወ ቻለንጅ ገይርዋ ኣሎ ማጊ ሾው ማለት እዩ። ማጊ ብግእዝ ቋንቋስ ሰላምታ ክንጅምር ኢና ኢሉ። ለዚኣ ቻለንጅ ከባድ ቻለንጅ እፎ ኣልኩም ዶ ኢሉ። እዚ ሕጂ ከዓ ንትመየጥ ሃበ ጥንተ ነገር ኢልና ክንጅምር ኢና ማለት እዩ። ንድሓር ምምላስ ወይ ከዓ እዚ ናይ ንባዕሉ ውፉይ ዝገብርዎ ዘለዉ ጉዳያት ሲ እንታይ ይበሃል እንድሕር ዳ ኢልኩም፣ ባህልኻ ምእንታን ተረሲዑ ከይተርፍ ንድሓር ምምላስ ወይ ከዓ ናብ ንቡር ኩነታት ተመሊስካ ብባህልኻ ምኹራዕ ምሕባን ዝበሃል ነገር እዩ። ዌልካም ዌልካም ክቡራትን ፍትዋትን ኣሕዋት ካብ ዝኾንኩም ኩኑ። እንድሕር ደኣ ሰላምን ፍቕርን ክንደሊ ኢና ትብሉ ሰባት ኮይንኩም ንዑ ንገዛይ። ኣብዚ በቃ ዋላ ሓደ ፀገም የለን። ኣታ ወዲ ንዓ ከዕርፈካ እየ ዝተባሃለ ንምንታይ መሲካ ንሰላም ዝምነ እዩ። ኣንቱም ክፉእ ትምነዩ ባይዘወይ ዕረፍቲ የብልኩም ናብ መደቀሲኹም። ኣወሮ ዳኢት። ውፉይ ግን ሰዓትን ገለን ዋላ 3 ሰዓት ሰሚዕካዮ ዋላ ሓንቲ ኣይትሕዝን ኢኻ። ሪጅም ቸንጅ ይብለካ፣ ኢንተግሬሽን ይብለካ፣ ግራስሩት ሙቭመንት ይብለካ፣ ገለ ይብለካ። እዚኦም ቃላትካ ኣብ ዘዘይቦትኦም እዩ ዘእትዎም። ብዛዕባ ፊሊጶስ ውሽማ ኣላቶ ገለ ክነግረካ ፀኒሑስ ግራስሩት ሙቭመንት ይብለካ። ከመይ ኢሉ ምስኡ ዝኸይድ? ወይ ኢንተግሬሽን ይብለካ። ምስተር ወሻሽማታት ዲና ኢንተግሬሽን ክንገብር ገለ ሕጂ ኣይርዳእካን ግን ያ ብኤርትራ ኦኬ ፅቡቅ ንዓኹም ኤርትራውያን ስለ ዝኾንኩም ኤርትራውያን ብኤርትራ ኢኹም። ግደፊ እስከ ብዛዕባ ኤርትራ ይዛረብ ሕጂ። ሄሎ ሊቭ ሚ ኣሎን። ኣነ ከም ከፊ ክዛረብ እየ። ብዛዕባ ትግራይ ዝዛረብ እኮ ኣነ። ኖ ኖ ተዛረብ። 10 ግዜ ብዛዕባ ጉዳይ ኣይኮነን። ኤርትራ ዶ ስለ ትግራይ ኤርትራ ይዛረብ። ስለ ዝዛረብ ዘሎ ግደፊዮ። ኣነ እዩ። ፖለቲክ ግደፊዮ እስከ። ዋ ሰልክ እስከ ትኾኒ። ይምልሰሉ። ኖ ኖ ግደፊዮ እሞ ፖለቲክ ግደፊዮ። ግደፊዮ እኔ በደ እዚ ረሳሕ ህይወት ረሳሕ እንዴት ህይወት ንሱ ተገድሽ እኮ ተኣትዊ። ተረዲእዎ እዩ ዘሎ ማለት እዩ። ብጣዕሚ ዝተረድኦ በቃ እዚ ሕጂ ኣብዛ ላይቭ ዝነበረ ሰብ ተረዲእዎ። እዚ ረሳሕ ህይወት እዚ ግደፍ እየ። ካብዚ እምበር ሳሕሳሕ እዚ ውፃእ መንእሰይ። ኣታ ብዙሕ ነገር እዩ ዘሎ፣ ብዙሕ ሸነኽ ኣሎ፣ ብዙሕ ዘይተረኣየ ዘይተዳህሰሰ ኣብኡ ተንዓስል ክንደይ ለማዕናሉ ኣኺ። እሺ ትኽክል ኣላ። ብጣዕሚ ብዝሕ ዝበሉ ስነ ጥበባውያን ናይ ሃገርና ኣብ ኣዲስ ኣበባ ዝቕመጡ ኣዝዮም ብሉፃትን ንፉዓትን ኣትዮም ኣለዉ። ንዓሰብ ዳንኤል መለስ ዝርከቦም ተዋሳኣይ ብሉፅ ተዋሳኣይና ማቴዎስ ኣዝዩ ሓያል ደራፊና ሃኒ ጊታር፣ ሄኖክ ኦርጋኒስቲ፣ ካልኦት እውን ኣሕዋትና፣ ብሓፈሻ ከዓ ካልኦት ኣሕዋትና ከባቢ ሓሙሽተ ሸውዓተ ዝኾኑ ኣውቶቡስ ሙሉእ ንዓሰብ ኣትዮም ኣለዉ ሰዓት እዚ። ኣብዚ ሕጂ ግዜ ግን ብብዝሕናን ብሰንኪ ሰንኮፍ ኣካይዳናን ኣብ ብዙሕ ሽግር ኣቲና። ወዮ ደኣ ኣብ ዓይኒ ኣይንእቶ ንዝብለኩም ከም ቀንዲ ጸላኢኹም ተቐምጥዎ ኮይንኩም እምበር፣ ህድእ ንበል፣ ኣብ ዓይኒ ኣይንእቶ ዝብል ዘረባ እንተ ደኣ ተዛሪብና እንታይ ዓይነት መልሲ ትህቡና ባዕልኹም ትፈልጥዎ ኢኹም። ንሱ ፈሊጥና ካብ ምዝራብ ዘይምዝራብ ይሓይሽ ኢልና ስቕ ኢልና ኢና። ብዝኾነ ናብቲ ቀንዲ ኣርእስተይ ክምለስ፣ ጠባይካ እዩ ሃገርካ። ጠባይካ ሕማቕ እንተ ደኣ ኮይኑ ኣብ ሃገርካ እውን ክትነብር ኣይትኽእልን። ትሕት ኢልካ ምስ ሰብ ተኸባቢርካ እንተ ደኣ ኬድካ ድማ ዋላ እቲ ኣይሃገረይን ትብሎ እዩ ሃገርካ። እዚ ኩሉ ጌርናሎም ኢትዮጵያውያን ሓቂ ሓይሽ ከማና ገይሩ ዝሓገዞም የለን። ከማና ገይሩ ብቕንዕና ማለት እየ። ኣነ እኮ ብጣዕሚ እዩ ዝገርመኒ። ኣነስ ነቶም ዝተፋነዉ ሰባት ናይ ብሓቂ ካብ ውሽጢ ዝነቐለ ማለት እዩ። ማለት ኣብ ቅድሚ ሚድያ ክበሃል ስለ ዘለዎ ዘይኮነስ ነቶም ካብ ዓዲ ውፁ ገለ ዝተባሃሉ ሰባት ኣለኒ ይሓዝነሎም። ምክንያቱ ንሳቶም እውን እቲ ናብራ ከምዚ ኸማይ፣ ኣነ እውን ከምኦም ገጢሙኒ ይፈልጥ፣ ንሶም እውን ከማይ ገጢምዎም ይፈልጥ። እዚ ነገር እዚ ብጣዕሚ ይሕዝነኒ። ማለት እዚ ከም ሓደ ሰብ፣ ሰብ እንድሕር ደኣ መሪፁ ክነብር እንድሕር ኮይኑ ኣብቲ ዝደለዮ ቦታ ናይ ምንባር ድልየቱ እንተመረፀ ፀገም ኣይምነበሮን። ስለዚ ሓቢርካ ንምንባር ኩሉ ግዜ ፅቡቕ መንገዲ መሪፅካ ኣብቲ መንገዲ ንሱ ከዓ ምንባር ይከኣል ስለ ዝነበረ ማለት እዩ። ማዕበል ናይ ማዕበል ዘሎ ዘረባ ግን ማዕበል ኢኻ። ነቶም ከምዚ ኢሎም ዝኸዱ ዘለዉ መናእሰይ፣ ነቶም ከምዚ ኢሎም ዝድፍኡ ዘለዉ መናእሰይ ፈቐዶ ዓድታት፣ ፈቐዶ ገለ ቦታታት፣ ቦቲ ተሰጒጉ ዶ፣ ቦቲ ናብቲ ከይዱ ዶ፣ ናብቲ ከይዱ ዝበሃል ዘሎ መን እቲ ሓታቲ ኢልካ በዓል ማዕበል። ቅድሚ ሕጂ እኮ ክንደይ ግዜ ተዛሪበ፣ ኣንታ ወደይ ንሕናሲ ግደፎ እሞ እንታይ እዩ ዝበሃል? ሓምልያ ምስ ኣኽረመስ ዒልዎ መፂኡ ቆውዖ ጉረምረመ ይብልዎ እቶም ወለድማ። ንሕና እኳ ንሕና ኣብዚ ዓዲ እዚኣ ተወሊድና ኣላ፣ ኣይዲ የልዩና፣ ኩሉ ነገር ሒዝና፣ ገለገለ ሒዝና ኣብ መንጎ ኣብ ማእኸል ዓድና ገለ ንተሓዘላ ነርናስ እንታይ መጫበጢ ኣለካ ኮይኑ እዩ ከምዚ ግበሩ ትብሎም ዘለኻ ኢለ ይዛረበካ ኣይነበርኩን። ቀረባ እዋን እኮ እዩ። ንምንታይ ዳ ትሕሱ ሕጂ? ሕጂ ዘይ ንሕና ዝሓገዝናዮም የለን፣ ብጣዕሚ ኢና ውዒልና ኣሎም ነርና። ፀረ ዓይንኻ ይደፈን እያ። ማለት ንዓኻ ፀልአካ ይደፈን እየ ዝብለካ ዘለኹ፣ ንዓኻ ኣይኮንኩን ዝፀርፈካ ዘለኹ። ግን እቲ ሓገዝካ ንባዕሉ ንቕኑዕ ዝኾነ ህዝቢ፣ ነቲ ሓወይ ዝብለካ ህዝቢ፣ ነቲ ዝቕበለካ፣ ጓል ሓትና እያ፣ እንታይ እዩ ዝበሃል፣ ሓትና እያ፣ እና ኣዲኣ እያ ገዲፋስ ሓትና ትናፍቕ እንዲ ኮይንካ ነይሩ፣ እንታይ እሞ ክንገብር ሕጂ? ነቶም ካልኦት ለኪምካዮ እምበር ንስኻ ምኾንካ ሕጂ ምንም፣ ኦኬ በቃ ናቱ እዩ ምበልና። ማለት ይግብኦ እዩ ምበልናካ፣ ዋላ ይገባእኻ ይገባእኻ ብዘየገድስ። እቲ ምድፋር እኮ እዩ ዘየብለይ ኮይኑ፣ ከምቲ ንስኻ ንፀርፊ ትደፍሮ፣ ንፀርፊ ድማ ንምድፋር ጥበብ እንዲ ዘየድሊ፣ ዋላ ዝኾነ ይኹን ትምህርቲ እንዲ ዘየድሊ፣ ግን ከምኡስ ትስነ ልቡናይ ሳይፈቕደለይ እንተረዲእካ ብዙሕ። ሕጂ ኣነ ከምኡ ዓይነት ኮይነ እምበር፣ ከምቲ ንስኻ ትገብሮ፣ ከምቲ ንስኻ ትኸዶ ሕማቕ እከይ ግብሪ፣ ከምቲ ንስኻ ትፃረፎ ነቲ ህዝቢ፣ ኮይንካ ጎረቤታችን፣ ምቻችን፣ ምቻችን እንዳበልካ ትዛረቦ ነገር ማለት እዩ። ንስኻ ብትብሎ እዩ ነቲ ህዝቢ እዚ ዝወርዶ ዘሎ መዓት መከራ። መናእሰይ ከ ኣብዚ ዓዲ ዘለኹም ኣነ ዝመኽረኩም ንሳ እያ። ትሕትና ምግባር ፅቡቕ። እንድሕር ደኣ ሕጋውነት ዘይተላበስኩም ኮይንኩም ከዓ ሕጋውነት ተላቢስኩም ንክትነብሩ ፈትኑ። ናይ ብሓቂ ማለት እዩ። እቲ ካሊእ ነገር ጠንጥንዎ። በቃ እዚ በዓል ክስቶም ኣብ ደገ ኣብ ዕቑል ማዮም ኮይኖም ዝዛረቦ ንግደፉ። ንሰላም እኳ እንተንሰብኽ ዝሓሸ እዩ። ቧ መከራ። ብኩሉ መዳይ ዋላ ብሓገዝ ዋላ ዝኾነ ኢትዮጵያውያን ሓገዝ ክበሃል ከሎ ሲ ካብቲ ህዝቢ ጀሚርካ ብመንግስቲ ጀሚር፣ ብመንግስቲ ኮይንካ ሪኢኹም እዮም። ናይ ትማሊ ሰራዊት ኤርትራ ተዘይኣቱ ኣብይ እንታይ ምኾነ ነይሩ ትፈልጥዎ እዮም። ይብለካ እኮ ኣለኹ፣ ንስኻ ሲ ገና እቲ ዝገበርካዮ ወንጀልስ ክትዛረቦ ኢኻ። መዓልቲ ይነውሕ እምበር ኮይኑ እይነጽህ ደም ዘእንበለ ደም፣ ደም ሲ ዝኾነ ገዲፉ እዩ ዝኸይድ፣ ከቢድ ነገር እዩ። ንጽላእት ኣይትስበኽ ዝብለካ ዘለኹ እኮ ንምንታይ ድዩ መሲል? እቲ ንስኻ ትማሊ ዝገበርካዮ ነገርስ ባዕልኻ ክትዛረብ ኢኻ፣ ሓጊዝና ኢና ትብል ኣለኻ። ወደ ኣብ ዘይምልከተካ እንዲኻ ኣቲኻ ነርካ፣ ነቶም ዝምልከቶም ተውጾም ኣለኻ። ንስኻ ኣብ ዘይምልከተካ ኣቲኻ ይብለካ ኣለኹ ኣነ። ኣንታ የርድኦን ግዲ፣ ኣንታ ንገርዎ እንዶ ብምንታይ ኢና ክነውግዖ? ባ ወደይ ሰብ እንዳጸረፈካስ ሓሊኻሉ ንባዕሉ ከምዚ ኣይትግበር ኢልካዮ ኣብዚ እኒኤልኩም ዕንጉለ ብጣዕሚ ብጣዕሚ መሸገሪ ዝኾነ ሰብ ከመይ ኢና ንገብሮ እስኪ? እዚኣ እባ ኣይትጻረፍ ትብሉ ኢኹም ክቡራትን ፍትዋትን ኣሕዋት፣ ይርድአልኩም እየ ኣነ። ግን ናይዚ ነገርሲ ከመይ ጌርና እሞ ኢና እንተይተጻረፍና? ብርግጽ ኣብኦም ዓያሹ ሰባት ኣለዉ፣ ንሻዕብያ ዝድግፉ፣ መውፅኦም መስደዲኦም ምኽንያት ዘይፈልጡ መዓት ኣለዉ። ሕጂ ኣነ እቶም መሳኪን እዮም ዝደንግፁ፣ ንሓቂ ዘረባ መሳኪን ኣብቲ የለዉ ኣብቲ የለዉ ስራሕ ዝገብሩ ዝነበሩ ናብርኦም ዝገብሩ ዝነበሩ ክጥረዙ ከለዉ ይሕዝነካ እዩ እምበር እቲ ፅጋባ ናብ ዓዱ ተተመሰ ምንም ፀገም የለውን። ምክንያቱ ይመሃር። ምክንያቱ ዓደይ ፅቡቅ ኣላ፣ ሃገረይ ፅቡቅ ኣላ፣ ምሕደራ ፅቡቅ ኣሎ፣ ኮራዕ ኢሳያስ ዶ ከምዚ ዶ ገለ ኢሉ ድምካሕ ዝነበረ መንደላይ ገለ ድብል ዝነበረ ናብ ዓዱ ተተመልሰ ፀገም ዘለዎ ኣይኮነን። ምክንያቱ ካብ ኣምሓራይ ኣብ ዳባት ወሲዱ ክፃወተልካ ዝኽእል ብክብረትካ ምሽ ኣዴኻን ኣቦኻን ኣብ ዓድኻ ክብረት ካበይ ክትረኽቦ? ቤን ክትረኽቦ? ቤን ክትረኽቦ? ኣብዚ መፂኹም ካብ ሞኒካ ባዕልኹም ትፈልጡ ጉዳይና ኣይኮነ። ኣይንሕግዝ ኢና፣ ኣይንሕግዝ ኢና። ድወፀ ውፃእ። ሕጂ ኣነ ደቂ ኣነ ኢትዮጵያ የብለይን ሰብ፣ ኣብ ኢትዮጵያ ሰብ የብለይን። ነቲ ናይ ኢትዮጵያ ተተዛረብካ ገለ በለ ገለ ዋ ማማ ሚያ ጉደፍና። ኣብ ኢትዮጵያ ነዚ ኣብዚ ዘሎ ሓውኻ ኣብ ኢትዮጵያ ዝስደደልና፣ ኣብ ኢትዮጵያ ዘሎ ሓውኻ ዝሰደሉ ከለኻ ሸርቲ ክሽርተሉ ሓድር። ደሓን ማለት ጸጊምዎ ሰብ ይስደድ ዶ ኣይስደድን? ይስደድ። እዚ እኮ ቀዳማይ ሕቶ ናይ ወዲ ሰብ መሰደዲኡ ምኽንያት ጸገም እዩ። ማለት ዝሓሸ ራህዋ ገለ ማለት እዩ። ስለዚ ሰሪሑ ዝነብር፣ ጽዒሩ ዝበልዕ፣ መዓልታዊ ኣብ ናይ ሰብ ስሆት ዘይኣተወ መዓት ሰብ ከም ዘሎ ኣብቲ ናይ ትማሊ ዋላ ንባዕሉ ኩሉ ሰብ ክግምቶ ዝኽእል ሓቂ እዩ እዚ። ካልኦትኩም እውን ኣብዚ ግምት እዚ ክተንብርዎ ዘለኩም ነገር፣ ዋ፣ ንምንታይ ከምዚ ይኸውን? ብፍላይ እቲ ብኣውቶቡስ ምፍናው እቲ ገለገለ ዝበሃል እውን ንባዕሉ እንተኾነ ሕጋውነት ብዝተላበሰ ድልየት ናይቶም ውልቀ ሰባት ኣብ ግምት ብዘእተወ መሰረቱ ንምንታይ ዘይከውን ኢልካ ምሕታት ንቡር እዩ። በቃ እዚ ከምዚ ኢና ንሓትት ዘለና ምሽ? ግን እዚ ኣብ ደገ ኣለዉ ሓደ ሓደ እሱ ኢሎም ልቋምፅ ዝኾን ነገር ዝፈጠርዎ እዩ። ካብ ዝገርመኩም ኣብ ደገ ኮይኖምስ እንታይ እዩ ዝበሃል? ኣነ እኮ እንድዒ ወይ እግሩ ሰብኣይሲ ዝብኢ እንዳበልዖ እግሩስ ኣቱም ዓርከይ ዝብኢ መፂኡ ዝኾነ ነገር ይበልዕ ስቆል ስቆል እግረ እዩ ዝበልዓኒ ዘሎ ኢልዎ ይበሃል እቲ ሓደ ሰብኣይ ማለት እዩ። ሕጅስ ካብዚ ተዓቂቡ ድዩ እኒሄ ማለት ድዩ? ካብዚ ካብቲ ናይ መዓብል ዝኒሄ ዘረባታት ሲ እቲ ሕብረተሰብ ሲዕቅቦ ድዩ ዘሎ ማለት ብከምዚ ዓይነት እግሩ እኮ እዩ ዝብላዕ ዘሎ መዓብል። ኣንታ ደ ኣረ በስመ ኣብ ወልደ መንፈስ ቅዱስ። ምስ ስድራ ኣይኮንኩ ዝደሊ ናይ በይነይ ግበረለይ። ኣነ ንጉስ ድየ ወይ መንግስቲ ድየ? ባዕልኻ ትፈልጥ። ስለዚ እቲ ኢትዮጵያ ዘሎ ጸገም ክፈጥር ንኢትዮጵያ ዝመጸ ጥራይ። ነዚ ብርሑቕ ስደት ዘሎ ሲ ተወሳኺ ጸገም። ክንዲ ገለ ሞባይል፣ ክንዲ ገለ ቀዳድ ስረ፣ ምስ ጽላለ ዓለም ክጎይ ይደሊ ኣሎ። ክጽለል ደልዩ ማለት እዩ። ስለዚ ንክጽለል ናጽነት ክረክብ እንተኾይኑ ንኢትዮጵያ ክሰግር ነይርዎ። እንድሕር ክሰጎም ጀሚሩ የቐንየልና እዩ እቲ መልሲ። መወዳእታ እዚ ብኤሮጳውያን ተገይሩ ዝብልዎ ፍልሰት ባዕሎም እዮም ኣሳዲዶምና። ባዕሎም ሰምሰርቲ፣ ባዕሎም ኣሰጋገርቲ፣ ኩሉ ባዕሎም እዮም። ካብ ኤርትራ ክሳብ ኤሮጳ ኣብፂሖምና። ንምንታይ? ምኽንያቱ ኣብቲ ሃገር ኮፍ ተኢልና ቁጠባ ናይቲ ሃገር ንዓና ክፀረና ኣይክእልን። ስለዚ እቲ ናቶም ክኸውን ዝነበሮ ሽግርን ዕዮ ገዛ ንስዊዘርላንድ፣ ንጀርመን፣ ንኤሮጳ ሂቦማ። ኤሮጳ ድማ ኣብ መወዳእታ ንዓና ስለ ነድልያ እቲ ወርክ ክላስ ሶሳይቲ እቲ ብዛ ዓዲ ዘሎ ናይ ስራሕ ዓቕሚ ስለ ዝወሓደ ንኤሮጳውያን ሃገራት ከዓ ንሕና ስለ ነድልየን ንዓና ክንመፅእ ከለና መርሓባ ኢለን ተቐቢለና። ተበራበር፣ ተበራበር እያ። እንታይ ትገብር ኣለኻ? ተቑርሑ ሰቡታ። ኣብዚ ካብዞም ተካላት ጸዓዱ እንዳለመንና ክንነብር። ጸዓዱ፣ ጸዓዱ ክልተ ሰለስተ ቆልዑ ይወልዱ። ሕሱር ዝቀብልዎ። መን እዩ ጽርግዮም ክኹስትረሎም? ንሕና። መን እዩ መዓኮሮም ክሕሰሎም? ንሕና። መን እሞ ይርዳእ እኮ እዩ። ጨንቕና እኮ እቶም ሰባት ኣታ፣ ኣታ ከመይ ዝበለ ናበይ ኢና ነብሉ? ሕጂ በቃ ናይ ሎማዓንቲ ቪድዮ ማ ብጣዕሚ ካብ ዘገርም ሞመንት እየ ተበጊሰ እቲ ቪድዮ ሰሪሐዮ ማለት እዩ። ብጣዕሚ ዝኾነስ እቲ ቪው ኣንግሉ እቲ ናይ መጀመርታ ዘሎ ናይቲ ቪድዮታት ዘሎ ሕምዝቕዙቕ ኣበሃላ ንባዕሉ፣ ኣተሓሕዝኡ ንባዕሉ ማለት እቲ ቪድዮ ኣመሰራርትኡ ንባዕሉ ሲ ብጣዕሚ ገለገሊኡስ ልብኻ እውን ዝትንክፍ እዩ። ንኣብነት እቲ ግፍዒ እኮ እዩ፣ ግፍዒ እኮ እዩ እኒሄ። በቃ ብቓላት ሕጂ ኣነስ ጭንቕ እዩ ዝብለኒ። በቃ ከም ሓደ ትግራዋይ ኮይነ ሓደ ኤርትራዊ ሓውካ እዩ፣ ሓወይ እዩ ንምባል እንታይ እዩ ዝጽግመካ? እንታይ ይሽግረካ ኣሎ? እንታይ እዩ ጸጊሙካ? ንኣብነት ንመሰደዲኻ እውን እኮ ኣዕቑብናካ ንነብር ኢና እኮ። ሽግር የብሉን ነቲ ሓወይ። ጸርፊ ኣሎ፣ ምስኡ መዓት ሽግራት ኣሎ። እዚ ነገር እዚ ንግደፎ ኣሕዋት፣ በቃ ጠቓሚ ነገር ኣይኮነን። ካብዚ ነገር እዚ ዝኾነ ዝረብሕ ነገር ኣሎ ኢልኩም ከይትሓስቡ። መዓት ሽግራት እዮም ዘለዉ። ንሕና ሕጂ እቲ ዘሎ ጸገምና፣ እቲ ዘሎ ናይ ኢኮኖሚ ምኽዕባት፣ እቲ ዘሎ ናይ ስነ ቁጠባ፣ ንሱ ዓርሱ ክኢሉ ኣይኣክልን? ኣይኣክልን? እቲ ወለድና ቀደም ይግልሉ፣ ኣዴና ብግርባ ማይ ትሽከም፣ ዕንጨቲ ኡፍ ኢላ ሓዊ ተነድድ። እዚ ብምሉእ እቲ ዘዘሎታ ሽግር እዚ እኹል ኣይኮነን። ምስኡ ከዓ እንቃዕ ዝኸውን ማለት እዩ። ብዙሕ ድሕረት ካብ ኣፍልጦ ካብ ትምህርቲ ክብገስ ዝነበረ ሰኣን ምምሃር፣ ብኹናትን ወረ ኹናትን ዝባደመ ዓዲ፣ ናይ ሕርሻ መሬት ዘይኮነ ነገር፣ እዚ ኩሉ ሒዝካስ ከመይ ጌርካ እንደገና ስኒት ይጠፍኣካ? እዚ ዋላ ምስ ድኽነት እውን ዶ ወደይ፣ ጽልኢ ገለታ እዩ ዝበሃል ትገብራ ኢኻ ማለት እዩ። ተልእዎ እኳ ሰብስ በቃ ቧ፣ ጅቡኣ ሓቢጡ ተዓቢ ይበሃል። ንሕና እንታይ ኣለና ኮይኑ እሺ? እሞ እዚ ከምዚ ዓይነት ኣተሓሳስባ ሒዝና ኸ ክሳብ ክንደይ መዓልቲ ኢና ክንነብር? ከምዚ ኢልና ድና ክንነብር ኢሉ ተደራፊ ሓቂ እኮ እዩ። ኣብርሃም ኣፈወርቂ ከምዚ ኢልና ድና ክንነብር ኢሉ። ከምዚ በቃ እቲ ናብራ ኮይኑ ዘሎ፣ በቃ ሕጂ እውን ኣመተ ዝበሃል ኣንፈት ንባዕሉ የብሉን። ካብ ዝገርመኩም እቲ ሕጂ ዝኒሄ ኩነታት ብስሩ ናበይ ከም ትኸይድ እውንስ ኣንፈት ንባዕሉስ የብሉን። ሕጂ ንሕና ንኣብነት ንወገን ኤርትራ ክንስደድ ኢና እንተበልና ኣብኡ እውን ራህዋ የለን። ንሳቶም ናባና ክስደዱ ኢሎም ኣባና እውን ራህዋ የለን። ኩሉ ትንበልዐሉ ቦታ እንዳኸድና ንሕና እውን ንሳቶም እውን እንዳመፁ ትፃሕልና ንሰብሮ ኣለና። ኣብ መወዳእታ ደኣ ምንታይ ምንባር ይክከኣል ማለት እዩ? ኣብ ህዋ ሰብ ኮይንካ እኮ ኣብ ዓዲ ኢኻ ትነብር። ምሕሳብ ቁሩብ ቁሩብ በቃ ከመይ ዝኾነ ነገር ክስኩዓና ክኽእል ኣለዎ፣ ክስቆረና ክማ ክኽእል ኣለዎ። እዚ ንሕሰበሉ። ናይ ሎማዓንቲ ቪድዮ በዚ እዛዚመ እየ ዘለኹ። ከም ለበዋ እዩ፣ ተቆጢዐ እንተኮይነ ከዓ ይቕረታ ማለት እዩ። ሰናይ ቅንያት፣ ፀፅቡቅ የስምዐና። ቻው፣ ዳሕና ቀንዩታ።